ሓደ ሰብ ሲ ኣንታ ብምሕር ክትብል ሲ ክጠርጥ ኢኻ ሓደ መዓልቲ ከምኡ ኢሉኒ። ክንደይ ትሕይል እያ ገለ ኢሉ ግን ፅብቕቲ እያ። ሕጂ ክብላ ሕጂ እስከ በለልና እሞ ንዝክራ። እስኪ ተመፅያትለ እያ ምናልባት ምስቲ ሙድ ገለ እንድያ ትመፅእ። ትመፅእ ልክዕ። ገለ እያ ትብል። ብጣዕሚ ኢኻ ክትሕይል መዓት እያ። እዚ ብምሉእ እዩ ዝስምዓካ እዚ በቃ ከምዚ ብሓይሊ ኢኻ ተውፅእ። ሓቁ እዩ ክትጠርጥ እውን ትኽእል ኢኻ ተበዚሑ። ሕጂ ከምዚ ግን በቃ ክስሕቅ ከለኹስ ኩሉ ኣካላተይ ገለ መለ እዩ። ከምዚ ኖርማል ሰሓቕ ኣይኮነትን። ጉርሽ ደሊ። ጉርሽ ደሊኺ? ኢራብ፣ ኣቲ ንጎ ንጎ ሰልዲ ቁሩብ ኣይትሓስብን ዲኺ? ትበኒ ዲኻ ኣይትበንን ኢኻ? ኮምሽታቶ እያ ትብል። እዋ። ኮምሽታቶ እያ ትብል። ክትምረቕ ከላ እንዳረኣናያ ከለና ሲ ንጓለይን ንሓፍተይን ሒዘየን ከይደ። ክትምረቕ ከላ እታ ፊልም። ክትምረቕ ከላ እታ ፊልም ከይዳ። እዋ። ርእየን ኩሉ ሰብ ስሒቑ፣ ዋላ ንባዕለይ ስሒቐ፣ እንታይ መዓት እዩ ወደይ ገለ መለ ኢለ ስሒቐ ስሒቐ። ደሓር መወዳእታ ምስ ወዳእናስ ነታ ሓፍተይ ሓቲተያ። እዋ። እታ ጓለይ ኣጽቅጥ ኣቢላ በቃ። እዋ። ኣጽቂጣ። እንታይ እዩ ገሪምዋ ድዩ ዋላ ትርእየኒ ገለ? ምኽንያቱ ፋሕ ኢልዋ። እንታይ እዩ እቲ ጸገም? እቲ ናተይ ዝመጸ ደሓር ከም ሳጓ ንገሊኡ ሰብ ከሕርቐካ ደልዩ ይኸውን፣ ገሊኡ ይኸውን፣ ገሊኡ ካልእ ርኢካ ስለ ዘይፈልጥ ብኣ ጥራሕ ስለ ዝረኣየካ እምበር ቅድሚኣ ሲ መዓት ፊልም እየ ሰሪሐ። ግን ቆምሽጢ ገለ መለ ይብል። ሓንቲ ሰበይቲ ኣብ ኣንጎሎ ውትፍ ኢለና ምስ ወይለከ ቆምሽጢ ወደይ። ዋ፣ ኣንቲ ናደ እንታይ ከምጽኦ ደኣ እቲ ወደይ ሓዊስካ ቆምሽጢ ኢለ። ሕጂ እሱ ጥራይ ዘይኮነ ኣብ ሓደ ገዛ ሓንቲ ሰብሲ ትርኢ ነይራ ቴሌቪዥን፣ ንዓኣ ትሪኣ ነይራ ነታ ፊልም። እናረኣየታ ከላ ዶምባይ ስውእ እዩ ዓርክና፣ ወዲ ኣህዶ እዩ። ኣጋጣሚ ናብቲ ገዛ ከይዱ ኢሉስ ክሪኣ ጸኒሕዋ። ኣደ ኣብዚ ዘሎ ተዋሳኣይ ከዓ ክጽልኣኒ ገለ ኢላቶ። ዋ፣ እንታይ ገይርኪ እዚ ደኣ ጽቡቕ እንዲ ዘሎ ኢላ። ኖ ኖ፣ እዚ ሰበይታ እዩ፣ በቃ ክፍጠር ከሎ ናይ ሰበይቲ ሰበይቲ ኢላ። ዋ፣ ኣንቲ ከምኡ ኣይኮነን፣ እዚ ምሳይ ነይሩ፣ ምሳይ ነይሩ፣ ገጣማ እዩ፣ መጽሓፍ ጽሒፉ፣ ተዋሳኣይ እዩ፣ ሳልሳይ ዙርያ እዩ። ከማን ኣብቲ ኲናት ሲ ተወጊኡ ነይሩ ኢልዋ። ዋይ፣ እዚ ሲ ትኩስ ሕሰቡ። ኣብ ኣሃዶይ በዚ ከመስግኖ እዚ ተወርዋሪ ኣብኡ እዩ ከመርቓ ሓጊዝኒ። ኣዱሊስ ኣዱሊስ ክለብ፣ እዋ። ኣዱሊስ ክለብ እያ ነይራ። ሕጂ እቲ ዝብለካ ናይ ኮምሽታቶ ፊልም ከዓ ተዘርጊሑ ነይሩ ገለ። እቲ ፖስተር ዕብይ ኢሉ እዩ። ርእይ ምስ ኣበሎ ሰንቢዱ። እዋይ፣ እዚ ደኣ እቲ ቆምሽጢ እዩ። እዚ ቆምሽጢ ጽሒፍ። ገለ ኢሉ በቃ ብጣዕሚ ተገሪሙ በቃ። ምኽንያቱ ከምኡ ትገብር ኣይመስሎምን። ሕጂ ትኡ ዝነበረ ሰብ ከምዚ ስሒቑ ገለ፣ ኣነ ከዓ ገሪሙኒ። ዋ፣ ኣብ ኣፍካ እዩ። ዋ፣ ኣነ ንዓይ ኣይርእየንን ዘሎ፣ ነቲ ፖስተር እዩ ዝሪኦ ዘሎ። ኣነ ከምዚ ኣጋይሽ ክቕበል ኢለ እየ ወፂአ። ግን ትሰምዖ ኣለኻ ንስኻ። እዋ፣ ኖርማል እንድዩ። ሕጂ በዚ ኣጋይሽ እናተቐበልና እተው እንዳበልና ከለናስ፣ እሱ ከዓ እቲ ወዲ በዚ ጎንና ኮይኑ ኣይረኣየንን ንዓይ። እዚ ደኣ እቲ ቆምሽጢ እንድዩ፣ ቆምሽጢ መጽሓፍ ይጽሕፍ። ሰብ ስሒቑ። ድሓር እቱ ምስ በልና ከዓ መድረኽ ኣትየ ክዛረብ ምስ ጀመርኩ ከዓ እታ ጓለይ መፅያስ፣ እታ ንእሽተይ ቆልዓ እኳ እያ፣ "ቶምሽጢ" ኢላት። እንታይ መዓት እዩ። ከምኡታት ኣጋጣሚታት ፈጢረ እያ እዚኣ። ነይርዎ። ጽቡቕ። ንስኺ ብቐዳማይ ናይ ዝመሸጥኩ ሕሳብ ኣይትኸፍልኒ እንዲኺ። ብቆምሽጢ ሓወይ ረሲዐ እንዴ፣ ጽባሕ ክበካ እየ በቃ። ዋ፣ ጽባሕ ጽባሕ እናበልኪ ቱቦይ ከተሕብጥኒ። ዋ፣ ኣቲ ንስኽስ ካብ ዝግ እኮ ተዋሳኢት ኢኺ። እሞ እንታይ ጸገምካ? ዋ፣ ትብኒ፣ ትብኒ። እወ። ኣቲ ንስኺ እኮ ፈልጠኪ እየ ሳላይ እምበር፣ ኩሉ ግዜ ምስ ወንጨርኩ እኮ ኢኺ። በዚ ገይረ ግን ከየብለካ። ክትሃርምኒ ሕራይ ህረምኒ፣ ህረምኒ። ኣዴና ንዓና ከተዕቢ ብዙሕ መስዋእቲ ገይራ እያ፣ ብዙሕ ከርተት ኢላ እያ። ኣብቲ ትምህርቲ ከዓ ፍርቁ ፍርቂ እየ ነይረ። ፍርቁ ደሓን ነይረ፣ ፍርቁ መሳቱ ገለ ተብዝሕ፣ ከም ገለ ትኸውን። እዋ። ሕጂ ብታሽዓይ ክፍሊ ግን ቀዳማይ ሴሚስተር ከምኡ እንዳተጸበየትካ ኣዴኻ፣ እዋ። ወይ እቲ ከባቢ እንዳተጸበየካ፣ ኣቦኻ እንዳተጸበየካ ገለ፣ ኣብታ ሸዓይ ክፍሊ ቀዳማይ ሴሚስተር በርባዕተ ተሪፈ። በርባዕተ ሳብጀክት እዋ። ተሪፈ። ሓር እቲ መምህር ከዓ መምህር ተኽለኣብ ጎረቤትና እዩ። እዋ። ከመይ ገይራ ኣዕብያትና ገለስ ይፈልጥ እዩ። ይፈልጥ፣ ኣጸቢቑ ዝፈልጥ። ሕጂ መምህር ተኽለኣብ ንማዘር ንህይወተይ ከብላ ምዃኑ፣ ከምዚ ከብክያ ከዕርቓ ምዃኑ ገለሲ፣ እንታይ ይበሃል ኮይኑ እዩ፣ ማለት ርዱእ ነገር እዩ። እዋ። ከም ዝብለካ እቲ ኣተዓባብያና ሓዊ ነዲዳ ገለ እዩ። እዋ። ሕጂ ኣቐዲመ ነጊረያ። እዋ። እሞ ህይወተይ ኢለያ፣ ኣነ በርባዕተ ተሪፈ ኣለኹ ኢለያ። እዋ። ሕጂ ናይዘን ኣርባዕተ ደሓን ቀዳማይ ሴሚስተር ስለ ዝኾነ ጸገም የለን። እዋ። ኣብ ካልኣይ ሴሚስተር ግድን ኣጽኒዐ ክሓልፍ ስለ ዝኾንኩ ብዛዕባ እዚ ቃል ክኣቱ እየ፣ ኣይትሸገሪ ኢኺ። መምህር ተኽለኣብ ግን እዚ ወድኺ ከምዚ ጌርኪ ዕቢኽዮም፣ እዚ እንድዩ ተስፋ ነይሩ፣ እዚ ገለመለ ክብለኪ እዩ። ስቕ ኢልኪ ኢልኪ ሓቅኹም ሓቅኹም መምህር ኢልክስ ወድእያ ስገርያ ኢለያ። ተሰማሚዕና። ተሰማሚዕና ከይድና። መዓልቲ ወለዲ እዩ። በብሪጋ ምስ ኣተና ኣቲና። መምህር ተኽለኣብ ከዓ ህይወት ዓዲ ዓርካይ፣ ብዓዳ እዮም ዝፅውዕዋ። ህይወት ዓዲ ዓርካይ መለ ንህለኪ እቲ ተስፋ ዝነበሮ ተስፋ ኣለዎ ንብሎ ቆልዓ ነበርና ከዓ ንህለኪ በርባዕተ ተሪፉ። እስኺ ዝኩሉ ሓዊ ነዲድኪ እንዳዓበኽዮም ከምዚ ጌርኪ ዘይንስኺ መሲልኪ ዝፀለሎ መሲልኪ ምስ በላ ማዘር ውሽጣ ተረዲእዋ ህይወተይ። ሓቅኹም መምህር፣ ሓቅኹም መምህር፣ ሓቅኹም መምህር ኢላ ጫጭ። ኣብቲ መዓልቲ ወለዲ መዓት ሰብ ኣሎ እኮ። ጭጭ ኢላ ምስ በኸየት ኣነ ከዓ ሽዑ ነቲ ውዕል ዘኪረ ተወዓዒልና ኢና። ብእግረይ ገይረ ትንኪ ትንኪ ኣቢለስ ስቕ በል ሓቁ እዩ፣ ሓቁ እዩ፣ ስቕ በል ሓቁ እዩ። መብራህቱ ዝበሃል መብራህቱ ዓዲ ቢደል እዩ። ዓዲ ቢደል ምቾት ካብ ብልዎ እዮም ሳጉ፣ ኣብዚ ዘይንፈልጦ ሳጓ ኣለዎ ግን በቲ ናህና ግን ዓዲ ቢደል ኢና ንብሎ። ኣብ ናይ ዕለት 10 ሰነ ኲናት ምስ ኣተና ደቂ ጋንታ ስለ ዝኾንና ብሓንሳእ ኢና ኣቲና ምስታ ጋንታ። ሕጂ ሽዑ ናተይ ብረተይ ጅስሪ እያ። ካብታ መጀመርያ ክተት ዝተቐበልኩዋስ ንሳ እያ እታ ብረተይ። ሕጂ እንዳወልወልኩዋ ገለመለ ምሳይ እያ በቃ ጽብቕቲ እያ። ኣብቲ መወዳእታ ግን ከምዚ ቃልሃ ምዕጻፍ ጀሚራ። ምስ ተተኮሰስ እቲ ቃልሃስ ይዕጸፍ። ጅስሪ ከዓ ብባህሪኡ ከምኡ ኣለዎ ጸገም። ደው ይብል ገለ ይዕክስ። ናተይ ግን ብዘይቲ ምስ ጠልቀየት በቃ ከምኡ እያ በቃ። ከምዚ ኣሜሪካን ፊልም ምሽ ኣለዎ ብቆልዑትካ ትሪኦ ገለ ጅስሪ ሒዞም ገለ ከምኡ ኮይኑ ይስምዓኒ ነይሩ። ሓር ኣቲና ቅቅድሚ ምእታውና ድሮ ዕቁባ ጋብር ዝበሃል ኣባልና ሓር ተሰዊኡ መራሒ መስርዕ ኮይኑ እታ ጅስሪ ናቱ ትወርድ ማለት እዩ። ሕጂ ናተይ ከዓ ነቲ መራሒ ጋንታና ወዲ ደረስ ስውእ እዩ፣ ፍስሃጽዮን ደረስ፣ ንዕኡ ምስ ነገርክዎ እሞ ናይ ጆን ሜራ ቃልሃ ነጭፍልቕ ኣላ እሞ ናቱ ቀይርዋ ብለና። ናይቲ ዕቁባ ጋብር ሒዛ እቲ ዕጥቁ ናቱ ወስዶ። ንሱ ግን ንፉዕ እዩ፣ መራሒ መስርዕ ዘግበሮት ንፉዕ እዩ፣ መንፈዓት እዩ። ግን እቲ ዕጥቁ ግን ቆርበት ደረቕ እዩ፣ በቃ ከምዚ ካዝና ከተውፅእ ኣይትኽእልን ኢኻ፣ ከቢድ። ሕጂ እንዳተጠራጠርኩ ገለመለ ንዓ ሒዘያ ሒዝናያ እተው ተባሂልና ኣቲና ኲናት። ሕጂ ኣነን ዓዲ ቢደልን ብሓንሳእ ኣብ ሓንቲ ዱማ ኮፍ ኢልና ንፅበ ፀላኢ፣ ምክንያቱ ሰለስተ ድፋዕ ገለ ኢና ከይድና ፈንጢስናዮ ነቲ ድፋዕ። ሕጂ ብየማንና ከዓ ጨጓር ዝበሃል ከዓ ዝኣበየቶም ፈንጂ ገለ ዝበዝሓ ኣሎ። ስለዚ ባላንስ ኣይመፀን እቲ ድፋዕ። ሕጂ ንሕና ንቕድሚት ከይድና በዚ ከምዚ ንዕኦም ትፅቢት ዓይነት ከምዚ ኢና ንሕሉ ዘለና ናብኦም ብጎኒ ከይኣትዎም። ኣብኡ ከምዚ ኢልና እንዳዓለልና ከለና ሓደ ክንዲ ገለ ወታደር ማለት ይመፅእ እንዳጎየ እንዳጎየ ምስ መፀ እው መፂኡ ወታደር ገለ ኢልና ነዛ ብረተይ ጅስሪ ከምዚ ገይረ ምስ ሓዝኩ ዓዲ ቢደል ነታ ክላሽን ናቱ ብሬን ክላሽን እያ ከምዚ ገይሩ ገልቢጥዋ በቲ ሻምብቆ ሒዙ ስቕ በል ክንማርኾ ኢና ክንማርኾ ኢና ንፅናሕ ኢልኒ። እዋ እንታይ ክንማርኾ ደኣ? ኖ ኖ ክንማርኾ ኢና፣ ስቕ ጥራይ በል ከይትትኩስ። ድሓር ኣነ ስቕ ኢለ ምስታ ብረት ከምዚ ኢለ ከይድ እታ ጅስሪ ከም ዝብለካ ቀይረያ እየ። ወዲ ኣምሓራይ ወተሃደር ኣብቲ ቅድሜና ብፅሕ ምስ በለ ተረኣኹ ቡምባ ኣብ ኢዱ ሒዙ ፀኒሑ። ቡምባ ኣብ ኢዱ ነይሩ። ድሓር ሽዑ ከምዚ ገይረ ቡምባ ኣለዎ ኢለ ጡቕ ተበልኩ ቂም ኣብያ ቂም ኢላ ከይተረዳኣኒ ኤና ዓዲ ቢደል ከምዚ ገይረ ሓቂፈያ። ዓዲ ቢደል እንታይ እዋኑ ገልቢጥዋ ግልብጣ ኢልካ ሕጂ ግልብጣ ኣይክእልኒ። ነታ ብሬን ካላሽን ካብቲ ከምዚ እኮ እዩ ሒዝዋ ከምዚ ናይ በትሪ ከመይ ገይሩ ገልቢጥዋ ሙጅሙዕ ሩር ኣቢሉ ሃሪሙ ኣውዲቑ። ወገነኝ ወገነኝ ገለ ኢሉ መቸም ወዲቑ። ሕጂ ካብቲ ዘይዝክሮ ዘይርስዖ ፍጻመ ኣጋጣሚታት ገለ እዩ።